ዜና መጽሔት تلفونوميت مرواتن مرواتو راديو FM على نازلت زينا مزيت حزنا أبا قطع فنوات تاريخنا لنا زينا مزيتنا نازلت حد صارتن زرزر زينا تتنخم أول زينا سبورت زاد تقال اليوم زينا نازلت بمراح مسخاتو من متقنح شمير بصو ميرون عبادي بمدى تكنيك مكير يمانه حوار بمخانيو مكتتالهم قدمنا نمسكن فلما عندك أندرس زيناتاتنا كنقدم دك أنستيو تسقراي ونقول مخاطر حزب تسقراي بحالنن مننتنن أب معقاب نداسر حلو كم زمسان حزون بعلاش نداب زقباء مخبر أتنا أخيرا كصلالو كم زلون دايركتور ركب حزبي بيرو بحال توريزم تسقراي ويزرو إثيوبيا حلو في كنيسان نبر مرحنا سو تقدر ملس الزيناوي زبان يكون رابحا كيس السعود صاقمات حزبين خفات تحت عرض نبرن بركة زبالة صراحتي خعوت زخالن معبالة إثيوبيا زرقاقتاني كلو نبارات تقارل تسكراي قليتهم أبا مكل خالن مكوز أرن لبدا حمامي جايفي دس قد مرحتي هاي مانوت زلع على مخانو تقليتهم إيران أبا زحالة فورحي خلت أسارة ميتات إمباسي فرنساي أبا دبلوماساوي متفنان تحريمتهم نابتا هاجر نخياتو خمز خلخلت أفليتام ناي زبلون كالوت زينا مزيت زمسيوت نباخم كنبصح بشم ملس زيناوي زيت سيمو باركتات استطاعش العلامة كعوت حبرة السبن زملكتهم أكلاتن كحجزو صاوعت قريبو حملة لغاسي ملس زيناون مذكرة بسمو استسينا أكل مأخل حاولتي سماعتات تقرايز خونا أبا 54 هكتار صفحات مريت عرفة ملس بارك بوانا نت سفرة أزوات انسسات بمخان أبا مرمرن مزنعتن نايبوالو قدك تصاوت علي مخان ستعيشة أكايد سرح مأخل حاولتي سماعتات تقراي آيتا واندمينه قرماي قاليتهم ملاز زيناوي حملة لمعات بهزبي تونينو قد سألنت بسلو من قدي بريسا زنبرت تقراي بحملة لمعات شفينا نبقى طباوي لمعات نخقير إيو زيد اللي نيرو زبلو آيتا واندمينه زي بسمو استسيمة بارك مثل بزح قولتاتو أسر حملة لمعات ملاز زيناوي قد سلكم زلقهم زقالتهم نبرتن سرحتنياتاتن أبيات عيون كتمام قلت والدو مدحري حلفة ملس زيناوي أبا ملماع زي بارك خامس تساتفو بمحبار أبو شجي عدي زبقالون كابوت عايز مزون استفرلو فلسات تتخيلهم نلمعات زي بارك خامس وعلو أتحاباري تسرح حاملوين صباغن مأخل اتي حاولتي سماعتات تقراي ويزرو روسا فسها قاليتان مبوكلاويان عليتات أصوات خناخينكا بمعباي كأكبون نساينساوي مصنعتي نمزناقعن هزباوي تمهرتن كعلون مقبار كند عمامات تي بارك كم زخنا ويزرو روزا أبريهن ملس بارك تقلي أب معقبن بغلت كبابي أيير أب مكل خالن زيتكا قدا يسعاتي يكبلاون أسميرن اللو أتحاباري حلوة ملس بارك تقرى لي حيلة قبر يسوس بوغنم قدمتي جونوسايداوي كوينات حبرة سب بناتينات سمعيت أب حلوان كنكننتي بارك يتحابر خمز نبرة بمقلات حزقن نبا أنصارو ببزح تعريز لمو إزوات أب مفراس خمز ركب قاليتهم كرميت خونات الزنبرة نصاصاري زحاشا حيل السبن حاصورن حزي كم زي اللي بمحبار نتي بارك زمتاطن حيل السب كوسخن صنوع حاصور كسرحنون تقرى لي حيل حاتيتهم أكيد يسرح مأخل حاولتي سماعتات تقراي آيتا واندمينه قرماي ملس بارك كفتاتو مليو كابتي حديد اللو بركي حافيلو مأخل مرمرن مصنعتي كخونن كدعيشن تالو حيزو ومزتل على خلهم علاماتات كعواتن نزملكتهم أكالاتن مداركتي أكالاتن خحجزو تقوي عم قبل تلفزيون تقراي تقلتيبو نتي كتفنا زقواي زلو صدائنا أطفئنا حلواتن تحننتن حزبنا الرقاقيسنا مريتنا نمملاس دلواتنا يلوم أبلات سرايت سقراي آرمي 10 تحدم
ጸላይና ደምሲስና ሃለዋትን ድሕነነትን ህዝብና ክነረጋግጽን መሬትና ክንምልስን ድለዋቲና ክብሉ አባላት ሰራዊት ትግራይ አርሚ 11 አረጋግጾም ጀኖሳይደር ውልቀ መላኺ አብይ አሕመድ ህዝብ ትግራይ ከጥፈ ከም ዘይድቅስ ብግልጽ ይነግረናሎ ዝበሉ አባላት ሰራዊት ትግራይ አርሚ 11 እቲ እንኮ ማዋጾና ድማ ነዚ ስርዓትን ሓዋሩ ምጥፋእ እዩ ኢሎም እዚ ስርዓት ሰራዊትና ንምፍላስ ዘይ ፍሕሶ ሽርሕ የለን ሕዚ ድማ ብዙሓት ሓሶታትን ምድንጋራትን ይውዛዓሉ ዝበሉቶም ነድወት ርእይቶም ዝሃቡ አባላት ሰራዊት ትግራይ ንሕና ይኹን ብጾትና በበለካ ለኸዕካ ዘይንደናገረን ሰብ ጽኑዕ ዕላማን መትከሊና ክብሉ ድማ ሓቢሮም ናይ ማትና ኣይ ሓተትናን ናትና ድማ ይንህብን መሰልና ይከበር መሬትና ይረጋገጸልና ተመዛበልትና ይመለሱ ብሓፈሻ አይን ጭቆንን አይን ግዛእን አይን ጸነትን ኢና ንብል ዘለና ዝበሉ አባላት ሰራዊት ትግራይ አርሚ 11 ጀኖሳይደር ውልቀ መላኺ አገዛዛ አብይ ግና ከጥፈአኩም ኢሉ እዩ ተበጊስ ዘሎ ንሕና ድማ አይን ጠፍእን ክብልዮም አረድዮም በሐፈሻ ጸላይና ደምሲስና ሃለዋትን ድሕነነትን ህዝብና ክነረጋግጽ መሬትና ክንምልስ ድልዋቲና ክብልዮም አባላት ሰራዊት ትግራይ አርሚ 11 አረጋግጾም ዘለዎም ህዝብናውን እንተኾነ ሰራዊትና አብዘት አማምን ብርኪ ቆመና ከም ዘሎን ህዝባዊ ዕላማት ሓንጊጡ ዝተረፉ ዕማማት ከም ዝዓውትን ክርዳእ ኣለዎ ክብሉ አገንዚቦም እዚ ንምዕዋትን ጸላይን ብድምሳስን ደጀንን ግንባርን ክጠናኸር ከም ዘለዎ አረዲኦም ክብል ክፍሊ ሰነዳ አርሚ 11 ንድወት ኣብ ዝለኣኹ ሓበሬታ ኣመላኺቱ ክብል ድምፂ ወያነ ትግራይ ጸብጺቡ ዜናታትና ይቀጽሉ ኣለው አፍልጦ ሳልሳይ ብርኪ ዕሸል ከተማ ዝተዋሃባ ዕሸል ከተማ ቆራሮ ወረዳ ሓውዜን ናብ ጭቡጥ ተግባራዊ ስራሕን ምእታው ዘኽእል ርክክብ ሰነዳትን ምብሳር ስራሕን ተፈጺሙ እቲ ርክክብ ሰነዳትን ምብሳር ዕላዊ ስራሕን ቤት ማዘጋጃ ዕሸል ከተማ ቆራሮ ነበርትን አመራርሓ ነት ዕሸል ከተማን ጣብያ ቆራሮን አመራርሓ ወረዳን ዝምልከቶም ሰብ ሞያን ኣብ ዝተረኸብሉ እዩ እቲ ርክክብ ከም ዝተፈጸመ ተገሊጹ ሓላፊ ቤት ጽሕፈት መሬት ወረዳ ሓውዜን ናይቲ ኣጽባ መዝገበ እቲ ንሳልሳይ ብርኪ ዕሸል ከተማ ቆራሮ ዕላዊ ስራሕ ንምጅማር ዘልዩ መሰረታዊ መረዳእታታት ሃፍተ ገነትን ጸጋታትን ቀጻሊ ዕቤት ዕሸል ከተማ ዘረጋግጹ ዕድላትን ስፍሓት መሬትን ዝሓዙ ዓበይቲ ሰነዳት ልምዓት ምዃኖም አብሪሆም እታ ዕሸል ከተማ ኣብ እትገብሮም ኩለ መደብ እንቅስቃስ ልምዓት ቤት ጽሕፈቶም ኣብ ዝኾነ እዋን ሰብ ሞያ ብምልኣኽ ሓገዝ ከም ዝገብር ኣይተ ኣጽባ መዝገበ ገሊጾም ዋና ማሕደሪታ ወረዳ ገብረይት ገብረየስ ቦገኖም ቀንዲ ዕላማ ምጥያሽ ከተማታት ኣብተን ከተማታት ዝርከብ ሃፍተ ገነትን ሓይሊ ሰብን ኣዋዲድካን ጸንቂቅኻን ብምጥቃም በውሽጣዊ ዓቕሚ ዝርግሕ መሰረተ ልምዓት በመዝርጋሕ ሕብረተሰብ ተጠቃሚ ልምዓት ምግባር ከም ዝኾነ ብምግላጽ ነበርትን ኣመራርሓን ኣብ ጎን ቤት ማዘጋጃ ዕሸል ከተማ ቆራሮ ክኾኑ ከም ዝግባእ ብምትሕስሳብ እንኳዕ ደስ በለኩም ድማ ኢሎም ኣብቲ ስነ ስርዓት ምርኽኻብ ዝተረኸቡን ነበርቲ ከተማን ጣብያ ቆራሮ ብግድኦም ከጽበይዋን ዝጸንሑ ሕቶ ምጅማር ስራሕ ዕሸል ከተማ ቆራሮ ኣብ ሓጺር እዋን መልስ ረኺቡ ቤት ማዘጋጃ ተጣይሹ ናብ ዕላዊ ስራሕ ክእቶ ብምኽኣሉ ሓጎሶም ወሰን ከም ዘይብሉ ተዛሪቦም ክብል ጉዳያት ኮሙኒኬሽን ወረዳ ሓውዜን ጸብጺቡ በዓል ማርያ ኣብ ዘይድ ሰሱ መዝገብ ቅርስታት ዓለም ንምምዝጋብን መስሕብ ቱሪዝም ከተማና ንምግባርን ሃይማኖታውን ባህላውን ክብርታት ዓቂቡ ክኽበር እዩ ኢላ ማሕበር ደቂ ኣንስትዮ ከተማ ዓዲግራት ኣዶንበር ማሕበር ደቂ ኣንስትዮ ከተማ ዓዲግራት ወይዘሮ ገርግስ ኣባዲ ከም ዝበሎም ማርያ 2018 ዓ.ም ንዘላቂ ሰላም ሉዓላውነትን ምሕዝነትን ህዝብታት ብዝብል መራሒ ሓሳብ ዝኽበር ጽምብል ማርያ ኣብ ዘይደሰሱ መዝገብ ቅርስታት ዓለም ንምምዝጋብ ሃይማኖታውን ባህላውን ትሕዝትኡ ሓልዩ ክኽበር ከም ዝግባእ ሓቢረን ማርያ መስሕብ ቱሪዝም ከተማና ንምግባርን ኣብ ፍልፍል ቁጠባ ንምስጋርን ዝተዋደደ ስራሕ ብንሰርሐሉ እዋን ጸለእቲ ኾነ ኢሎም ይሰርሑ ኣሎ ዝበላ ወይዘሮ ገርግስ ኣብ ልዕሊ ደቂ ማርያ ዘይነበሩ ስነ ምግባር ከይፍጸምን ፍትሒ ዘይረኽባ ደቂ ኣንስትዮ ግናትና ፍትሒ ክረኽባን ክሳብ መወዳእታ ክንቃለስን ማሕበረሰባዊ ግቡእና ክንዋጻን ኢና ኢለን ሓላፊት ቤት ጽሕፈት ጉዳይ ደቂ ኣንስትዮ ከተማ ዓዲግራት ወይዘሮ ቅብኣቱ ስብሃቱ ድማ በዓል ማርያ ሃይማኖታውን ባህላውን ክብርታቱ ዓቂቡ ንኽኽበር ካብ ኩለን ቀበሌታት ዝተወጻጸአ ጎራዙ ወቂበን ኣብ ጎደናታት እታ ከተማ ንኸብዕሎ ኩሉ ምድላዋት ከም ዝተወገነ ብምግላጽን እቲ ጽምብል ተመዛበልቲ ወገናትን ዝተጸገማ ደቂ ኣንስትዮን ብምሕጋዝ ድማ ክነብዕሎ ኣለና ኢለን መተሓበሪ ከይዲ ስራሕ ባህልን ቱሪዝምን ከተማ ዓዲግራት ሃይቲ ማነ ተኽለ ማርያም ካብ 15 ሓሳ 2018 ዓመተ ምህረት ኣብ ዝጀመረ ጽምብል ማርያ
بمورات صار مصنعتاوي صحف ሃይማኖታዊ ምርኢት ጓይላ ባህልን ካልኦት ፕሮግራማት ከም ዘሉ ዝገለጹ መተሓበሪ ከተማ ዓዲግራት ማእኸል ሰሕበት ቱሪዝም ንምግባር ከም ዝሰርሑ ረዲኦም ከም ጸብጻብ ቤት ጽሕፈት ኮሚኒኬሽን ከተማ ዓዲግራት ዩኒቨርሲቲ አክሱም አበ ከተማ አክሱም ንልዕሊ 1600 ወገና ተጠቀምቲ ዝገብር ወፍሪ ነጻ ግልጋሎት ሕክምና ይህብ ከም ዘሎ አፍሊጡ ኣብዚ በመተሓባሪ ሪፈራል ሆስፒታል ዩኒቨርሲቲ አክሱም ሚኒስተር ጥዕናን ምሕዳር ከተማ አክሱምን ዝካየድ ዘሎ ወፍሪ ነጻ ግልጋሎት ሕክምና ምርመራ ዝተፈላለዩ ተመሓላለፍቲ ሕማማት ሓዊሱ ሕክምና ዓይኒ ቆርበት ጸቕጢ ደም ሕማም ሽኮርን ካልኦት ሕክምና ሕዱር ሕማማትን ዘጠቃለለ ከም ዝኾነ መተሓባሪት ወፍሪ ኣይተለኣከ ተኽላይ ገሊጾም ኣብዚ በብዓመት ዝካየድ ክረምታዊ ወፍሪ ነጻ ግልጋሎት ሕክምና ማሕበረሰብ ዝተፈላለዩ ሰብ ሞያ ሕክምናን ደገፍ ወሃብቲ ሰራሕተኛታትን ዩኒቨርሲቲ አክሱም የሳተፉ ከም ዘለው እቶም መተሓባሪ ገሊጾም ኣብቲ ዝካየድ ዘሎ ወፍሪ ነጻ ሓፈሻዊ ግልጋሎት ሕክምና ብርክት ዝበለ ማሕበረሰብ ከተማ አክሱም ተጠቃሚ ይኸውን ከም ዘለውን ኣይተለኣከ ተኽላይ ገሊጾም ነጻ ግልጋሎት ሕክምና ዝረኽቡ ተገልገልቲ ዩኒቨርሲቲ አክሱም ተደጋጋሚ ኣብ ዘካየዱ ወፍሪ ነጻ ሕክምና ኩሉ ግዜ ተጠቀምቲ ከም ዝኾኑን በዝረኽቡ ሕክምና ዘለዎ ደረጃ ክፈልጹ ከም ዝሕግዞምን ብፍላይ ዓቕሚ ዘይብሎም ወገናት ዝወፍሪ ነጻ ሕክምና ሓጋዚ ከም ዝኾነ ገሊጾም ክብል ቴሌቪዥን ትግራይ ጸብጺቡ ዕድመ ሰዓታት ንዘለዎ ሕንጣይ ሰሪቓ ንዝወሰደቱ ልቀሰብ ኣብ ትሕቲ ቁፅፅር ከም ዘውዕለ ፖሊስ ከተማ ሽረዳ ስላሰ ገሊጹ ወይዘሮ ጻዕደይ ጸጋይ ዝተባሃላ ወገን ዕለት 7 ሓሳ 2018 ዓ.ም ናብ ዕለት 8 ሓሳ ኣብ ዘወግሕ ለይቲ ኣብ ሓፈሻዊ ሆስፒታል ስሑል ሽረ እንዳስላሰ ብዝተገበረለን ሕክምናዊ ሓገዝ በሰላም ክገላገላ ኺኢለንን ይኹን እምበር ብዙሕ ከይጸንሐ ዕለት 8 ሓሳ 2018 ዓ.ም ሰዓት 12 ናይ ንጎ ሓንቲ ውልቀሰብ ነተን ሓራስ ወድኺ ኣኽቲበዮ ክመጽእ ኢላ ብምትላል ነቲ ሕንጣይ ሒዛቶ ተሰዊራ ኣላ እታ ውልቀሰብ ካብ ቀጽረት ሆስፒታል ክትወጽእ ከላ ንዓርሳ ሓራስ ብምምሳል ከም ዝኾነ ድማ ተፈሊጡሎ እዚ ሓበሬታ ዝበጽሖ ፖሊስ ከተማ ሽረዳ ስላሰ ብዝገበሮ ስጡምን ዝተዋደደን ክትትል እታ ተጠርጣሪት ምስ ሰርቀቶ ሕንጣይ ኣብ ወረዳ ታሕታይ ቆራሮ ጣብያ ሃፍቶም ቁሸት ጩማይ ኣብ ትሕቲ ቁፅፅር ከም ዘውዕላ ተሓባባሪ ምጽራይ ገበን ፖሊስ እታ ከተማ ምክትል ኢንስፔክተር አብርሃ ኣራያ ገሊጹ ፖሊስ እታ ከተማ ንዝገበሮ ዘይተሓለለ ጻዕሪ ዝናኣድዋ ካየዲ ስራሕ ሓፈሻዊ ሆስፒታል ስሑል ሽረ እንዳስላሰ ኣይተ ኤርሚያስ ጉዕሽ ወገኖም እቲ ሆስፒታል ካብ ትካል ገባር ሰናይ ስሑል ቻሪቲ ዝተገበረሉ ሓገዝ ድሕነት ካሜራ ኣቢሉ ነቲ ከይዲ ምትላልን ስርቅን ብቐሊሉ ክከታተሎን ከበጽሐን ከም ዝኽኣለ ሓቢሮም እዮም ውላደን ዝተረከባዊ ዘሮ ጻዕደይ ጸጋይ ብግዲአን ብቐሊሉ ተታሊለን ወደን በመስኣነን ኣብ ከቢድ ጎሃን ሻቅሎትን ጥሒለን እኳ እንተነበራ ዝምልከቶም ኣካላት ብዝገበርዎ ርብርብ ወደን ክረኽባ ብምኽኣለን ሕጉስቲ ከም ዝኾና ብምግላጽ ውላደን ከረክብዎን ንዝገበሩ ኣካላት ድማ ንኣዳኣን ኣብ ምስጋናን ኣቕሪበን بولنس أريتو أزهبت تقرطاريت دما قدم كبل ن4 ግዜ ጥንሲ ከም ዘወረዳን ካብ ዘለዋ ባህጊ ውላድ ብምብጋስ እቲ ተግባር ክትፍጽም ከም ዝኽኣለትን ብምሕባር በቲ ዝፈጸመቶ ተግባር ጣዕሳ ከም ተሰምዓ ድማ ተዛሪባ እያ እታ ተጠርጣሪት ኣብ ትሕቲ ቁፅፅር ውዒላ ዋኒና ብሕጊ ይረአ ከም ዘሎ መፍላጥ ተኻኢሉ ክብል ድምፂ ወያነ ትግራይ ጸብጺቡ حضرما ናብ ዜና ወጻኢ ክንሰገር ኢራን ኣብ ዝሓለፈ ወርሒ ክልተ ሰራሕተኛታት ኤምባሲ ፈረንሳይ ኣብ ዲፕሎማስያዊ ምትፍናን ድሕሪ ምእታዎም ናብታ ሃገር ከይኣቱ ከም ዝኸልኸለት ኣፍሊጣ ኣላ وهاب قال منيستر ጉዳያት ወጻኢ ኢራን እስማኤል ባጋይ እቶም ክልተ ሰራሕተኛታት ኤምባሲ ፈረንሳይ ዝተኣተወ ውዕል ብምጥሓሶም ካብ ስራሕ ከም ዝተኣገዱ ገሊጹ ባጋይ ኣብ ሰሞናዊ መግለፂ ዞም ውልቀ ሰባት ምስ ምድጋፍ ሲቪላዊ ማሕበራት ዝተኣሳሰር ንጥፈታት ተሳትፎም ኢልኻ ነገር ንባዕሉ ዝኣተወ ውዕሊ ከም ዝተጣሓሰ ምእማን እዩ ኢልሎም تيران كابنا وح وانت حزام عرباوين أبو وشتاو قدياتا إيدا أتاونس ألوات بهايلا كتخصص مزن حادما أتيز أبصاب أم ملخيتيوم منيستر قديات وصاي فرنساي جان نوئيل باروت زحل فورحي مس فرانس إنتر أبز قبروك على محتة الأخو خلتيوم سراحتياتات إمباسي سيبيلاي محبرات إيران مهارون سنة بابايانن زدقفو مدبات بمبعوال فرنساي حانتي كابتن أب سيبيلاي محبرسة إيران زعبي أبركتو زغبره هاجرات عالميه نزيد ما واغا كفيلنا لنا إلو كبل دوتشبلي صبصيبلوم
ክብራት ተኸታተልትና ሕዝብና ዜናታት መጽሔት 104.4 ራድዮ ኤፍኤም አለና ጸልዮም ዘለው ብዝርዝርና ብዝሓዝናዮም ዜናታት ክንሰግር ኢና በዓል አሸንዳ እንትነኽብር ሕዝውን ለበዳ HIV ኤድስ ኣብ ግምት ብምእታው ክኸውን ኢለን ኣዶ ወንበር ማሕበር ወለዶም ምድሓን ትግራይ ወይዘሮ ህይወት ብርሃነ ወይዘሮ ህይወት ብርሃነ ነዚ ዝገለጻ ብኣዳላውነት ቢሮ ጥዕና ትግራይ ንዝተፈላለዩ ተወከልቲ መራሕቲ ሃይማኖትን ዘመልከቶም ኣካላትን ኣብ ሱርያ HIV ኤድስ ኣድሂቡ ኣብ ዘሳለጦ መድረኽ ዘተእዩ ኪዳይ ሃይላይ ቢሮ ሓለዋ ጥዕና ትግራይ ምስ ዝተፈላለዩ ተወከልቲ ትካላት ሃይማኖትን ዓበይቲ ዓድን ከምኡውን ዝምልከቶም ኣካላትን ኣብ ዝተረኸብሉ ኣብ ምኽባር በዓል አሸንዳን ሳዕቤናት HIV ኤድስን ኣመልኪቱ ምክክር መድረኽ ኣሳሊጡ ኣሎ ነዚ ስዒቡ ኣዶ መንበር ማሕበር ወለዶ ምድሓን ትግራይ ወይዘሮ ህይወት ብርሃነ ሕዝውን ጎናጎኒ ምኽባር በዓል አሸንዳ መናእሰይ ኣብ HIV ኤድስን ጠመተ ክገብሩ ይግባእ ኢለን ንኣብነት ከዝኣነ ለሸንዳ ኩሉ ተዳልየ እየ እኒኦኹ ጋመ ክቁነን መሳቕል ክገብር መሲለ ክወፅእ ግን አሸንዳ ክብል ይኹን ክኢሉ ወፅእ ኣለኹ كمهرية لوصلخنا زم ولادي زن عبيت قال ملا او لفت بياساله لايل ملك اي فقرنا ايم زمن عسي اتايت خفراي دخني ولنا ان حنا كن عاويك نملي خنا ينوصلنا ايت الشوك ايت تخبالنا كنمر لزن الشكو علوا لزن الحب علوا حواتنا لزن HIV وحام نور القصر علوا لاتن كنمهرينا بوك يوصلوا ايكلنا مختل حلاف بيرو طعنا تግራይ አይተነጋስ ገርመድን ኣብዚ መድረኽ ተሳተፍቲ ዝኾኑ መራሕቲ ሃይማኖት በብእምነቶም ኣብ ዙርያ ለበዳ HIV ኤድስ ሕዝውን ብዝተዋደደ መንገዲ ኣስተምህሮኦም ክቡ መልእኽቶም ኣመሓላሊፎም ኦርቶዶክሳዊት ቤተክርስትያን ላዕለዋይ ቤት ምኽሪ እስልምና ካልኦት ሃይማኖት ካላትውን መልእኽታት ምክልኻልን ንቁፃን HIV ኣብ ትምህርትኩም ኣዋሂድኩም ተመሓላልፉ ኣለኹም መራሕቲ ሃይማኖት ብከም መዓልታት ዘተ ዝኣመሰሉ መደባት ኣቢሎም ህይወት ዘድሕን ሓበሬታ ንኣማይ ተሸሓት ሰባት በኣድማዕ መንገዲ ኣባፂሖም ኣለዉ ቃላትኩም ነቲ ስቃይ ናይ ምፍታሕ ጸለመታት ወይ ስቲግማ ዝፈታተኑ ባህርያት ናይ ምቕያርን ሓይሊ ኣለዎ እዛ ዓውደ መጽናዕቲ ወይ ናይ ምክክር መድረኽ ዝያዳ ንምሕያል ዞም ከምዚ መሰል ስራሕቲ ዝያዳ ንምሕያል ዝተዳለወ እዩ ኣብ ዝቕፅሉ መዓልታት ወይ ኣብ ዝቕፅሉ ሰዓታት ብሓባር ኮይና ከም ንሰርሕውን ብስመይን ብስምቢሮን እግረ መንገዲ ቃል ከኣት ይደሊ ኣብቲ መድረኽ ተሳተፍቲ ዝነበሩ ተወከልቲ መራሕቲ ሃይማኖት መምህር ዕንቆ ባሕረ መሰለን ዋና ጸሓፊ ጉዳያት እስልምና ትግራይ ሓጂ መሐመድ ካሕሳይን ብግዶም ሕዝውን ሕብረተሰብ ኣብ HIV ኤድስ ዘለዎ ግንዛቤ ብምስፋሕ ኣድላይ ጥንቃቐ ክገብርን ቀታላይነቱ ተረዲዩ ንኻልኦት እውን ኣስተምህሮ ብምሃብ ኣብ ምክልኻል HIV ኤድስ ግቡእ ክጻወት ጸውዮም 40 ዓመት ቁጥርን HIV ኤድስ 78 ጀመረ አዲስ አበባ ሓደ ሰው ክልተ ሰው ተባሂሉ ካብላው እዚ ግን ብዙሕ ስልጠና ተኻይዱ ብዙሕ ምርናይና ብዙሕ ተማሂርናይና እንዲያው ና ዶክተሪት መስረጃ ላይ ተዋዋና በአዲስ አበባ ዓለም አቀፍ ሄድና ወለት አፍሪካ አንድነት 300 ደኳትር ውልለው ሄድና አይና እንተሆነ ግን ያው ብዙ ይቀንስ ነው ረሻይቲ ወላት ጨናናና ንሐድር ለና ወላት ዘለና ኩሻይት ላጭና የምሽያን ወሬለን ሐምዚ ተኾነ ይላተዋል ስለዚህ ይደርፍልካ ወጋሕት በለይቲ አበሽንዳ ወጋሕት በለይቲ ክሉ ይውል ሓደ ታይቷና ነገር ጸገብና ሓንቲ ነገር ከጥራሕ ንሐስብ ሓንቲ ምስመጸት ሓንቲ ንሓድጋት ሓንቲ ስመት ሓንቲ ሃምላውና ንኸ ለኣብነት HIV ኣብ ለሐለፈ ነበረ ኮሮና ክመጽተለስ HIV ተረስዩ ድሕሪኡ ድማ ጦርነት መጽዩ HIV ተረስዩ ምን ማሪ ለይፈለጡስ ታዩ ምናምን በቃ ካኡ እዚሉ ህዝቢ ዝሞራል እዚ ፈራረቀ ፍላይ ትግራይ ዘጋጠመ ጸገማት ይፍለጥዩ ጦርነቱም ሕማሙም ሁሉ ነገር ምርሳዕም ክመጽ ይኽእል ግን ከብሰም ሞያ ከተምህሩ ከለኹም ትብልዎ ልግባእ ነገር ግን ከባኹም ክንመሃሪና ደቀን ሲዮት ትግራይ ጎናጎን መኸተ ህዝብ ትግራይ ባህለንን መኸተ መንነተንን ኣብ ምዕቃብ ናስርሓሉ ከም ዝመጻን حزون بعلا شندا بزقباء نمخبارات تناخيرا قصلالو كم زل لون دايركتور يتركب حزبي بيرو بحرين تروزمن تግራይ ويزرو ኢትዮጵያ حلو فقريسن توسخي زراربنا يندا كانستيو بقدان توفيتات بعد عشان دا بزقباء تخبيرون خدن بحلاوي تحسوون خيبر رزن أب مقبار كسر حلو دموات لابينين كيروس حدوش تاريخ حزب تግራይ انتر بركت زبلو حلفات سرعاتات قبل على حزب تግራይ بزحات بدلات ابتحم يوم زبلا دايركتور يتركب حزب تبيرو ويزرو ኢትዮጵያ حلف دقانستيو تግራይ ጎናጎን መኸተ حزب تግራይ ባህለንን መንነተንን ኣብ ምዕቃብ እናሰርሐሉ ከመዝመፀን ሕዝቡን በዓል አሸንዳ ብዝግባእ ንምኽባር ኣጠናኺረን ክቐጽላሉ ከመዝግባእ ገሊጸን خم تجارو تدقاقامي ጸገማት ይገጥሙና እዮም ካብ ቀደም ጀሚሮ ታሪኩን ተወሲድና ይሓፍት ንሕና ዘርከብና ኣለኳ ተወሲድና ተናይ ስርዓት ኃይለ ሥላሴ ዝነበሮ ዛዕብ ተጋሩ ይፍለጥ እዩ ድሕሪ ሓሊፉ ደርግ ምስ መጸና ብስልጣን እውን ተጋሩ ድከትና ክንበልዕ ዝግበሩ ዝነበሩ ምንቅስቃሳት ይፍለጡ እዮም ነዚ ንምጥፋእውን ተስተነበረ ዕጥቂ ተኻይዱ ጸላእትና ስዕርና ኣብ ነውሕ ዝበለ ከባቢ 27 28 ዓመታት ድማ ሓራው ጺና
ኢትዮጵያ ናውር ዝተመለሰትሉ ኩነታት ነይሩ ከም ትግራይ ከዓኑ ስትለና ባህልና መንነትና ምኽባር ኣብ ሰላም ኮይና ብዙሓት ምንቅስቃስ ሰርሕና ምዃንና ይፍለጥ እዩ ኣሸንዳ ክንብል ተለና ግድን ኣብ ሰላም ጥራሕ ዝኽበር ኣይኮነን እዋን ዕጥቃል ስውን እንትኾነ ኣሸንዳ ይኽበር ነይሩ ብሓራ መሬታት ዋላ ፀላእ ዝነበሩ ባህሊ ስለዝኾነ ናይ ባዕሉ ትውፊት ናይ ባዕሉ መልእኽቲ ዝሓዘ ስለዝኾነ ኣሸንዳ በብእዋኑ እንዳተኸበረ መፅኡ እዩ ከም ቢሮ ባህልን ቱሪዝምን ትግራይ በዓል ኣሸንዳ ብድምቀት ንምብዓል ምስ ዝምልከቶም ኣካላት ዝተፈላለዩ መድረኻት ይሳለጡ ከም ዘለው ዝገለጻዊ ዘሮ ኢትዮጵያ በዓል ኣሸንዳ መስሕብ በጻሕቲ ዓዲ ብምግባር ኢኮኖሚያዊ ዓቕሚ ተጋሩ ኣብ ምንቕናቕ ገደ ከም ዘለውን ሎም ዓመት እውን ነዚ ንምጥንኻር ይስርሐሉ ከም ዘሎ ገሊፀን خبار دينا نقوله بحر حلي ديوز بالجنة خناتات بزمت كل شعب بتقولنا كل شعب الفخت جبري تخيل وأنا أتقال سخنت عن توزو القوة تني ألوها مرة إخواني خيلي كنت جيت أنا هون أتقن تعديقا كنت مجايز إن كنت خدان عند الفنون كم يكم زخور أخلها أنا نفلتيو تاريخ كوين مستمز جبائي حريقون كم تزور خيفتي كسب عمود حشمل قعتاز نغرت الناس سلام تطعمنا بركز ولا قاشنا عدوز مزلع مزحلو مزح توريست مزحلو مزحشنا يعد صانحيت حش قاشا استقبلنا لخناتات نيري خساب عمي نبدا من زمان كنا مستلنا لما خناتات تنريو زلنا خيلت مدلاتنا علوي عمنا بس فقدوا مسارات مدلاو تغيريو بعين تقدمنا زل شيء تقاني تتقدم نتقدمنا زل تقدم كم إحنا خنك تزلنا زبل حدا من الأخته حيزنا لا سلام تناي حدنا ህዝቢ ትግራይ ዝደልዮን ዝምነዮን ሰላም ክሳብ ዝረጋገጽ ኣብ ምርግጋጽ ሰላምን ሓድነትን ትግራይ ክንሰርሐሉ ይግባእ ዝበላዊ ዝሮ ኢትዮጵያ በዓል ኣሸንዳ ውሽጣዊ ሓድነት ህዝቢ ኣብ ምጥንኻር ድማ ግደ ከም ዘለዎ ሓቢረን ሰላም ክመጽእ ሓድነት ክህሉ ክኽእል ኣሎ ምስ መን ሓድነት ዝህልወካ ምስ ጎረቤትካ ካብ ገዛኻ ይጅምር ገዛኻ ጎረቤትካ ከባቢኻ ማሕበረሰብ ጎረባብቲ ሃገራት ጎረባብቲ ዝኾኑ ክልላት ንዚኢኻ ተካትት ስለዚ ሰላም ክንብል ተለና ሕዚ ምስ ጎረባብትና هجرات كونا خلاء جروب تنخللات كونا خلاء حزون سلامينا ندوليهم جروبيت كسلام انتزه هاليو كسانتي اللي أي تدقسن نوع على خاطر دقس جروبيت كاي دقس يبهالمو لازم إن حد النت كان بنت لنا حد النت معدينا نير حاضر حزي كونا تناوشتنا حد النتون دعمي فتان وزخون الخناتاتنا بس إحنا ذلا زراربنا يندق أنستيو بقدأن بعلش نداب بدمكة نمبعلم الدلواتي قبرا كم زلوان توفيتات بعلش نداب بزقبات خبير كخدن بهلاو تحسون كيبر رزندما أب مقبار كسر حلو تلابين بهلاوي هيمانته وتحسو حليو كولدنا ولد بشجاجرلو مرأي خوينا نمخبارنا زوجتنا أو بمثال يا تو بهلاو تحسون ولا زلنا كاو قدم جميرو ديتاتنا زتقوم على زنوارا نبهل خزقل أكدادنا كم جايز تتجميرو سكاتي بهلاو خدان على تلالو خناتات خوينو يا عشان داقي خناتنا دك نستيو إننا بهلاوي نعدنا قل بهل مجلس سلام خونا بللو ناي بهلي انتسنا ولدنا من نادينا نبيت السنة نادينا غيرنا يا عشان داكنو إلى إنايله بزانا عليه بعد عشان دخلت شعر شمال سامة تمرت بسلامة ومن قدين مخبار زاد اللي قد ما مدلوا خام زوجنا بمحضر كفلكة ما حاولتي عفلتهم حبشاوي سرعتي سلامة زاتان كفلكة ما حاولتي عشان عصر شمال سلامة تمرت مسحلو في عمتان تنزاسر لو تي كم زنا بروز حبر حلا في زفر سلام زاتان تا كفلكة ما كلنا قبل مدهن دخلا إيمانو تابزع عمد رح سمناين كلتا ميتا جبن زفت سماكرات نبحقي كم صغار ودما قري سومالو برهان ولتاي سلامن صدتان كفلكة محاولتي مسح لف عمتات تنطاطر بوسن ملكو لوط استرئ لقات اموالا انت تفطر يخون بره اب كل تشحن 18 عامه مرات اب العلم مسرته لمعات كبير غدات يبصح كام زنبرن كب حفشاوي اب تكفلكة ما استفصم جبنات اتم سمناي كل تميتاوي نا حق خمس قرابن حلاف زفر سلام صدتان تكفلكة ما كونريل جبر مدينه تخل هيمانات حبيرم حلوه زي ما قال كل دقنا استيلنا من اسي كم قدمكم زي نورو طرح نص زي كونست ناي صدتا اكلون سرح زي ما كم حدا تجبرينا تفتنا قد محزن ورقل تشحن 10 كنس له نجر جن كنس تهرج حساب يكون مسارة ولوطي ساعة زي ما تو تشحن 10 متنا متورة نايت تجمعت نيرم يوم مسارة المعزرفة أنا 109 ساعة تذاكر ما اهتمون بروجكت تشرح له نتات نيرم أتعلى لنزم تجمعت يوم لزرتو ترى نا فتحك كواتحو تغيريو كم تنكار در أنا يجن 8% ذاكر أنا يوم تتحيزنا حق زقرا ولا كنا تعتلو زي كم عبيد نكار نريو تجواري أب كل تشحن 10 عام
ምህረት ዘጋጥሙ ዝነበሩ ጸገማት ጸጥታ ኣብ 2019 ዓመተ ምህረት ዳግም ንኸይረኣዩ ካብ ላዕሊ እስካብ ታሕቲ ዝርከበ ኣመራርሓ ኣብ ምንጻርቶም ጸገማት ብዕቱብ ከም ዝተዘተየሉ ዝሓበሩቶም ሓላፊ ከም መፍትሒ ድማ ኩሎም ዓቕምታት ውዳበ ብምጥንኻር ሕብረተሰብ ባዕል ዋና ጸጥታ ዝኾነሉ ኣጋጣሚ ንምፍጣር ኣብ ምስራሕ ከም ዝርከቡ ድማ ገሊጾም ባዕሉ ንባዕሉ ዝሕለወሉ መንገዲ ኩሉ ሕብረተሰብ መንእሰይ ደቂ ኣንስትዮ ህዝቢ ከም ህዝቢ ኣተርለይትን ናይ ምሕላው ሕማም ተዋሂቦ ዝርዝር ምርዳእ ተገይሩ ዝሕሽ ምድላው ገርና ኣለና ድላው ጥራሕ ዘይኮነስ ሓለዋውን ጀመርና ክሳዕ ዝሃለና ብደረጃ ዘሎ ህዝቢ ደረጃ ዘሎ ኣመራርሓ ገምጊሙ ሪኡ ኣብ 2019 ዓመተ ምህረት ክነስተኻኽሎም ኣለና ነዞም ቁልፊ ማሕነቆታት ነፀርና 2019 ዓመተ ምህረት ናይቲ ምድላው ገርና ንርከብ ኣብ መወዳእታ በዓል ኣሸንዳ 2018 ዓመተ ምህረት ብሰላም ንክሓልፍ ኣብ ዝግበር ዘሎ ጻዕሪ ግደ ኩሉ ሕብረተሰብ ወሳኒ ምዃኑ ዝሓበሩ ኮሎኔል ገረመድህን ይኹን እምበር ከም ኣካላት ጸጥታን ኣመራርሓን ክፍለ ከተማ ሓወልቲ ነቲ በዓል ብሰላም ንክሓልፍ ዘድሊ ቅድመ ምድላው ከም ዝወገኑ ድማ ገሊጾም ኣሸንዳ ናይ ጸጥታ ኣካል ጥራሕቲ ኣይኮነስ ሕብረተሰብ እውን ክሰርሕ ዘሎ ናይ መንግስቲ ኣካላት ዝሳተፈሉ ዘሎ ትምህርቲ ደቂ ኣንስትዮ ሃይማኖት መራሕቲ ኩሎም ኣብዚ ክሳተፉ ከለዎም ፍሉይ ብዝበለ እውን መናእሰይ ኣብዚ በዓል ምሕላፍ ምስ ካልኦት ደረጃ ዘሎ ናይ ምሕዳር ኣካልን ኮይንና ክንሳተፍ ኢና እቲ ናይ ጸጥታ ኣካላት ናይ ህዝብን ብሓንሳዕ ኮይኑ ተዋሂዱ ክንሕሉ ይግባእ ዝግበር ዘሎ ጥንቃቐ ናይ ሞባይል ናይ ገንዘብ ወርቂ ምናምን ዝምልከት ጥንቃቐ ክግበር ኣሎ ፀገም ክፍጠር ተሎ ናብ መርመርቲ ናይ ምቕራብ ጉዳይ ትሰብ ፍትሒ ዝረኽበሉ መንገዲ እውን ክንመቻች ኢና ብትኩረት ክንከታተል ኢና ንደቂ ኣንስትዮ ትግራይ ኣሸንዳ 2018 ኣብ ዝሕክም ብሰላም ክሓልፍ ሙሉእ እምነት ኣለና ጅግና ተጋዳላይ መለስ ዜናዊ ኣብ መዋዕሉ ዕላማ ህዝባውነት ዝቐደመ መሰል ህዝብታት ዘረጋገፀ ጽኑዕ በዓል መትከል መራሒ ነይሩ ክብሩ ዝዘራረብናዮ መናእሰይ ነበርቲ ከተማ መቐለ ገሊጾም እቶም መናእሰይ ወሲኾም ታሪኽን ክብርታትን መለስ ዓቂብና ትግራይ ካብቲ ገጥምዋ ዘሎ ሓደጋ ህልውና ንምምካት ድማ ብሓድነት ክንቃለስ ይግባእ ኢሎም ገብሩ ዳንኤል ጅግና ተጋዳላይ መለስ ዜናዊ ኣብ መዋዕሉ ህዝባውነት ዘቀደመ ምእንተ ህዝቢ ድማ ብጽንዓትን ውፊነትን ተቃሊሱ መሰል ህዝብታት ተረጋጊጹ ዝሓለፈ ጅግና መርኣያ ጽንዓት እዩ ነይሩ ክብሉ ገለ ዘዘራረብናዮ መናእሰይ ነበርቲ ከተማ መቐለ ገሊጾም شمعي تمسكن رأيبال ملس كتقلت بتعمي خبدي مالت بزح تهزون ملس تايم قانو دم بجري فلتي تهزبا ونتزول تمسز زنورو أما لخاخة يكون تهزي كاب دخنت نخوت سلام نخرك سريح نخاتي كم حد مرحيك جورو مزجوبهم جيرو إيه مالت جيرو ترح لي خناس نخلطون مرأي خويني تزفلت نعلمات مدرخون ترأي ني أفريقيا من رخات ترأي سو ملس نهزي زنورو فينت بقدام النت مالت كم حد مرحي مرأي خوينو بزح عمتاتنا تذكر كنبر زخد مرحيو افت علامه استبهالون تعدي كافت زنورته ناي دخنت قاتوصيو نفت لوطي صناعيت نخدمت عبيت سرحتات سرحي مالتي سن علامه ون صناعيو ابراهيم اسف يبال وملس مالت كاب عالم نيول بحالو توادادر تزيولو مرح نيرو كل ነገር ለልምዓት ለጥቡ ነገር ለመርحنا مرح نيرو እና ملس مالت بتاعنا ጠንካራና ጥቡ مرح نيرو ተወሳኺ ድማ መለስ ሓድነት ህዝብታት ምጥንኻር ዝለዓለ ግደ ነይርዎ ዝበሉ ተመናእሰይ ስለዝኾነ ካብዚ ብምብጋስ ድማ ታሪኽን ክብርታትን መለሰን ምዕቃብን ሓድነትና ኣስጢምና ድማ ካብቲ ገጢሙና ዘሎ ናይ ህልውና ሓደጋ ክንወፅእ ክንሰርሐሉ ይግባእ ክብሉ ወሲኾም ገሊጾም እቲ ናይ መጀመርያ ሓድነትና ማለት እዩ እንተጋሩ ሓድነትና ኢና ክነስጥም ዝግበአና በተለይ ትሕዝ ዘሎ ፈላላይ ትግራዋይ ኣብ ክልተ ተፈልዩ ዘሎ እሱ ተገዲፉ ኩሉ ትግራዋይ ናብ ሓደ ምክንያቱም ተጋሩ ተተፈላለዩና ኢና ተጠቃዕቲ ክንከውን ንኽእል ፀላይ ዝበሃል እውን እዚ ዕድል ተጠቒመ እዩ ኣብ ልዕሊና ብዙሕ ነገር ዝኸድ ዘሎ ክንገብሮም ዝግበአና ሓድነትና ኢና ክነጠናክር ወላ ፈላላያት ፅዩካ ናብ ሓድነትካ ትመፀሉ መንገዲ ክፍጠር ዘሎ እቲ መንግስቲ እውን ከምቲ ሕዚ ጀሚርዎ ዘሎ ተፈላለዩ ምክንያታት ካብ ትግራይ ወፂ ዘሎ ዕጡቕ ኮነ ይኸ ዝተፈላለዩ ሓይሊ ናብ ዓዲ ዝምለሰሉ ባይታ መሙቸቻ ሓደ ሓይሊ እውን ናብ ትግራይ ኣትዩ ሰላማዊ መንገዲ ሓድነትካ ጥራይና ኸይርካ ትኸደሉ እዚ እዩ እቲ ናይ መለስ ሌጋሲ ተቐፅሎ ትኽእል ማለት እዩ ምክንያቱም ኣብ እዋን መለስ ዝነበረ ትግራይ ወይ ኢትዮጵያ ተቐንዲ ዝሰርሐሉ ዝነበረ ሓድነት ህዝብታት ምጥንኻር እዩ ካብዚ ብምጋስ ከዓ በተለይ ተጋሩ ዝነበርናዮ 3 ዓመት ከመይ ነርና ሕዚ ከመይ ለና ዝብል ካብኡ ተማሂርካ ናብ ሓደ ትመፀሉ መንገዲ ሓድነትካ ተጠናኽረሉ መንገዲ እዚ ተጌርካ ኢኻ ናይ መለስ ሌጋሲ ኣኽቢርካ እዩ ትበሃል ማለት እዩ መለስ ብጣዕሚ ጠንካራና ጥቡቕ መራሒ ነይሩ ጥቡቕ ግዜ ብጥቡቕ ሰዓት ነይሩ ብሽዑ ግዜ ኣብ መወዳእታ መናእሰይ ወለዶ ሕድሪ መለስን ካልኦት ጀጋኖያታትና ንምኽባር ኣብ ልዕሊ ትግራይ ዝተኣወጀ ናይ ጥንተት ኩናት ብሓድነት ተመኪቱ ብዓወት መሰሲሉ እዩ ዝበሉ ተመ መናእሰይ ሕዙን እንተኾነ እቲ ኣብ ልዕሊ ትግራይ እንጸላሊ ዘሎ ሓደጋ ህልውና ንምምካት ብሓድነት ከም ዝምክቶ ምንም ዘጠራጥር ነገር የብሉን ክብሉ መልእኽቶም ኣመሓላሊፎም
ወለዶዚ ታሪክ ዝፍለጥ ካብ 2013 ዝሓለፉ 3-4 ዓመታት ደጊሞ እዩ ትናያታቱ ዝነበረ ታሪክ ብጅግንነት ታሪኻይ ደጊሞ እዩ ሲኒየር ትዛዕበ ታሪክ ዝበሃል ትግራይ ኣፀባትያ ጸላእቲ ከጥፎና ኩሉ ኣብ ክባን ነፃነት እዮም ከጥፎና ዝወለሉ ሰዓት ተመንእሰይ ተቃሊሱ ዓዱ ነፃ ውፅእ ማለት እዩ እስካ ፕሪቶሪያ እውን ውፅእ ብድሕሪ ዝተፈጠረ ፖለቲካ ፈላላያት ኣለው ተመንእሰይ እዚ ጽዩ ተቃሊሱ ሕዝቡን ተማዛለ ህዝብለና ተወረረ መሬት ኣለና ስምላስ ሕዝቡን ተቐንዲ ዘድሊ ሓድነት ክለካ ከለሁ ኩሉ ህዝብታት ናብ ሓደ መስመር መጽእ ተቃሊሱ ዓዱ ነፃ ከውፅእ ዝኽእል ስለዚ እዚ እዩ ካያታት ክወርሶ ዝኽእል ታሪክ ማለት እዩ ዝናተ ሓሳብ ካብኡ ከተመክሮ ክንወስድ ዘለና ብሓደ ኮንካ ብሕብረት ዝለለ መንግስትና ልገብሮ ነገር ብትእዛዙ ያው ናቱ ተኸቲልና ዘለና ብሕብረት ኮይና ያው ጸኒዕና ጠንኪርና ምቅላስ ማለት ሁሉ ብሓድነት ብጽንዓት ጠንኪሩ ቃል ሰላም ዘለዎ ነበር መራሒና ሰውእ ተጋዳላይ መለስ ዜናዊ ዝኾነ ይኹን ረብሓ ከየሰስዖ ጸገማት ህዝብን ከፈትሕ ዝጻር ዝነበረን በርከት ዝበሉ ስራሕቲ ክዓውት ዝኽኣለን ምዕባለ ኢትዮጵያ ዘረጋገፀን እዩ ክብሉ ነባራት ተጋደልቲ ትግራይ ገሊጾም بخلي مداي لقاسيتات ملس زيناوي نمقصال حدري سواتنا كي عبرنا حدنتنا تناخيرنا شرح صلاتي كنا في الشلي قبايلو مالو توب نبارات تقادلتي مريدة ماوز ነበር መራሒና ተጋዳላይ መለስ ዜናዊ ኣብ ኩለ መዳይ ንኩሉ ህዝቢ ብማዕርነት ዝርእን ክሳብ ዕለተ መስዋዕቱ ንህዝቡን ዓዱን ዋጋ ዝኸፈለ ሓቀኛ መራሒ ነይሩ ክብሉ ነባራት ተጋደልቲ ትግራይ መረሳ ሕሉፍን ሻለቃ ገብረ መስቀል ኣስጎዶምን ሓቢሮም መለስ ንኸውዱ መለስ ንገንዘብ መለስ ንናብራ መለስ ንስድሩ ኣይኮነን ደምደም ዝብል ነበረ ለዚ ናይ መለስ ሌጋሲ ክንከታተል ተኾይና በትሕዚ ናይ ፖለቲካ ምብሽራጥ ተፈጢሩ ዘሎ ገለገሊኦም ብኸውዶም ብንዋት ብዓስቢ ንህዝቦም ጠሊሞም ማሊ ምስ መለስ معر كوينم زنقساقس زغادول زنورو زغادولنا زنورو زمرحنا زنورو حز تغليبطم كم نفحيتو كالي كوينم سلازلو ناي ملس لغاسي حز كم تنايت مال ملس نوعلو نجبؤو نسدرو نعليتو نكبابي انت يبله فلطتو زخيد نر ناي ملس لغاسي انا كنكتل دغبنا صلاتنا مسد مسسنا ون ملس استسوو قدامت الحروتن حدرو بتغبار زري ملس سرحهم كفتو مريتهم كفتو حرستت نايدا انتي شقال يكون كالت نغرات بدقتنا اشتين كل وط بزغبره ناي ملس استراتيجين مرح جبرن صبوات مرأياتات ناي لمع سرحتي ملس فوق قطر كيدو نيتاتنا ندتاتنا خونه ነገር ድኻሙ ተጻዊሩ ጸገማቱ ተጻዊሩ ከዓሙ ንላዕሊ ዝኾነ ገጠራትና ኸደ ናይ ልማዕ ስራሕቲ ዘመስከረ እዩ መለስ በብርክ ዓለም ብቕዓት መርሕነቱን ፍልጠቱን ዘመስከረ በዓል ምጡቕ ኣእምሮ መራሒ ነይሩ ዝበሉ እዞም ነባራት ተጋደልቲ ብዝኾነ ይኹን ረብሓ ዘይሰድዕ ጸገማት ህዝቢ ንኽፈትሕ ላዕልን ታሕትን ዝብል ዝነበረን ብርክት ዝበሉ ስራሕቲ ከዓወት ዝኽኣለ ኢትዮጵያ ብኹለ መዳይ ምዕባልኣ ከተረጋግጽ ዝገበረን ይክብሉ ገሊጾም ملس مالت كم تخلاتنا نفلطو ካልኦት ዓቢና ኢሎም ጾንሑ ዘይመሃዝዎ ዘይፈለጥዎ ብሕልፊ ምስ ኣፍሪካ ተኻቲዑ ተማጊቱ ናይ ብከላ ኣየርውን ክሬት ገይሩ ክሳውሎሚ ዝዝከር ዘሎ ሓደ ብሉጽ መርሒ ይመለስ ملس بحكي ناي ملس صنعت ناي ملس حنت نجار كيسدعته طقم كيسدعته حدر سوات زفصمه ملس ملس انا كمناتي بقول كيفوتو طرح زيكون كس بهاجر يفوتو بتግራይ يفوتو بإثيوبيا يفوتو نسو كبرز زغبام فصمو زغبام الرئاتاتن بزحت صقمات تጋጠموا بميلا بفلطتو زقيره كوري زنبر سحق زوصي ملس እዚ ከምዚ ለኸሎ ለጋስታት መለስ ዜናዊ ንምቕጻል ሕዲ ስዋኣትና ከዕበርና ሓድነትና بمتنقر شرحي صلاتي كنفشل يكبا كبلو ملقتهم احلفهم كم تجارب قتل تخينا حزون حنتي انكم ممارتنا حبرتنا ايو وداونا ايو وشطو طنكارنا ايو زدلينا مو ازي انت غيرنا سواتنا اسروم حيزنا كنقتلينا ناي بعل ملس ليغاسون تغباراو كنغورينا نحنا كم حدش وقعت زغبرنا زلو ملس بمواتي تخفافي لهم مرحتي عقمين زفطر لهم حزبي طنطينهم تخفافي لهم تجمامعهم بترنا يبلصقنا خوينم تغارو مرحتي ملس بماتو بحقي لهم خوين سمعنا ذلو هاي ملس ما ابزحي زلا اوانيا ابزحي زلا مكفاليا ابزحي زلا متقع نهزب تግራይ جنسايد وحيد واس جنسايد كوسخو زعر زلو تغارو صلاتنا مالت كامنا يبعلنا صلات مخانم تملس ولا نبره واحد كودو انت وينو بناي بعلى اوالي ولا نبره تراغاقيصا قبل علي حزب تግራይ جنسايداوي ጽንተት ዝፈጸመ ስርዓት ብልጽግና ህዝብ ትግራይ ንምጥፋእን ንምብራስን زلوا باغن ليتن نمسخا نتي زفصم ጽንተት ኣብ መካሓድ ተጸሚዱ ዳግም ወራር መፍጸም ምድላዋት ይገብር ምህላው ተገሪጹም ሃልዋትን ድሕነትን ህዝብ ትግራይ ንምርግጋጽ ሸርሐን ውዲትን ጸላእቲ በመብርዓን ስርዓት ብልጽግናን ሓንሳብን ንሓዋራን መቕባር ከም ዘድሊ
وهذا قال ودب حوحات أيتا مكيلا أسكرون قليزم تسفايت قابت وسخلهم ጀነሳይዳዊ ስርዓት ብልጽግና ናብ ስልጣን ካብ ዝመጽእ ህዝቢ ትግራይን ምጥፋእን ምብራስን ዘለዎ ባህግን ድልየትን ንምስኻ ኩሉ ዓይነት ዓቕምታቱ ኣኪቡ ኣብ ልዕሊ ህዝቢ ትግራይ ጽንተሳ ወራር ፈጺሙ እዩ እንዲኹን ዳ እምበር ብሰላሕ ሓበራዊ መኸተ ህዝቢ ትግራይ ነቲ ጽንተት ደው ብምባል ናብ ሰላማዊ መስርሕ ዘተክመጽእ ኣኽኢሉ ወይ እቶም ደምኛታት ጸላእቲ ህዝቢ ትግራይ ዘይድቅሱን ነቲ ወራር ንምድጋም ሕርዲ እናበሉ እየርከቡ ነዚ ከም መበገሲ ድማ ነቲ ዝፈጸምዎ ጽንተት ኣብ ምክሓድ ተጸሚዶም ነቲ ዓለም ዝፈልጦ ኣብ ልዕሊ ህዝቢ ትግራይ ዝፈጸምዎ ቁልዕ ጀነሳይዳዊ ወራር መርትዖ ዝተደገፈ ጽንተት ህዝቢ ትግራይ መልኢኻን ምጥፋን ንምብራስን ዘካይድዎ ግፍዓዊ ጨፍጫፍን በደልን ካብ ዓለም ለኻዊ ምሕታት ንምምላጥ ክብሉ ዓይኖም ብጨው ሓጺቦም ኣብ ምጥላምን ኣብ ክሕደትን ይርከቡ ነዚ ከም መርኣያ ዝኾነ ኣብቲ ጀነሳይዳዊ ወራር ልዑል ተራ ዝተጻወተ ብደም ንጹሃን ዜጋታት ዝዕልል ቀንዲ ተዋሳኢቲ ጀነሳይዳዊ ኩናት ዝነበረ ልኡኽ ውልቀ መላኽ ኣብይ ኣሕመድ ዝኾነ ባጫ ደበሌ ኣብ ማሕበረ ደጎ ብግፍዒ ዝተቀተሉ ንጹሃት ተጋሩ ብሰራዊት ብልጽግና ከም ዘይተፈጸመን ኳዳኣሰቶም እናተቀተሉ ናብ ገደል ዝተደብረዩ ንጹሃት ዜጋታት ናትና ወታደርዮም ክብል አረመኔያው ተግባሩ ክደግም ተራኢሎም በጥይት እየተመቱ ከገደል ሲወረወሩ የነበሩ ቪዲዮ አውጥተው ያ ቪዲዮ እንደው ታውቃለህ የኛን ወታደሮች ሲቪል አልብሰው እነሱ ዩኒፎርማቸውን አውልቀው ራሳቸው ለብሰው የኛን ሲቪል አስለብሰው እነሱን ገለው ፕሮፓጋንዳ ሰሩ የኛ ወታደሮች አብተዋን ጽንተት አብል ልዕሊ ሰላማውያን ወገናት ነበርቲ ማሕበረ ደጎ ግፍዓዊ ጨፍጫፍ ዝፈጸሙ ሰራዊት ብልጽግና ነቲ አረመናዊ ተግባር እንትፈጽሙ ሰብአዊ ርህራሄ ዘይብሉ ጭካኔ የሰመለው ቃታትላ ንጹሃት ዜጋታት ኣብ ልዕሊ ሬሳ ወዲ ሰብ እንትዕልሉን ገናውን ህዝቢ ትግራይ ብጀምላ ከመዝ ጨፍጭፉን ከመዝ ቀትሉን ዘመላኽት ኣብ ልዕሊ ህዝቢ ትግራይ ዘለዎም ጽላኣት ዘንጸባረቁሉ ድምጽ ጽንተት ተሰሚዑ እዩ ወርወር ወደ ገደል ወርወር ድጋኔ አሁን እንግዲህ ከወያኔ ነው የተማርነው ምንም ማድረግ አንችልም መጨረሻችሁ ይሄ ነው ነዳጅ ቢኖር አሪፍ ነበር እነዚህ ህንዳዊ መሆን ነው ህንዳዊ መጨረሻው ይሄ ነው እንግዲህ ሞቷል የቱ ያልሞት ያልሞት ግደሉ ሹቶ አንተ ወይኔ ልምጣ እንዴ በቃ በቂ ነው እንዳደግ ነቲ ኣብ ልዕሊ ንጹሃን ዜጋታት ተጋሩ ነበርቲ ማሕበረ ደጎ ዝተፈጸመ ጅምላዊ ጨፍጫፍን ግፍዓዊ ቅትለትን መሰረት ገይሮም ነበርትን ሰብ ግድያት ጨፍጫፍን ዝኾኑ ወገናትን ትገልጹ ድማ እቲ ኣግባብ በቃታትላ ኣብ ልዕሊ ወዲ ሰብ ክፍጸም ይልካ ዘይሕሰብ ግፍዓዊ ኣቃታትላ ከም ዝነበረን ደም ንጹሃን ዜጋታት ከም ውሕጅ እንትፈስስ መሕዘኒ ተግባሪ ክብሉ ገሊጸምዎም ወይ ሃውን ክተምርጦ ዘይትኽእል ንታሕቲ እውን ገደል ንላዕሊ እውን ገደል ዝኾነ ውድቕናሉ ደም ከም ናይ ከፍቲ ከም ብመርቢል ደፊእኻ ዝፈስስ ማይ ደም ነረኻዮ ዝየሎ ኣብዚ ኒሄ ኣብቲየሎ ኣብ ሰለስተ ገጽ ተቐቲሎም መስዋዕት እዚኣቶም ቅርብል ካራ ዮ ዝኒሄ እዚ ደም ናይ ሰብ እዩ ናብቲ ንቁጥራቱ ኣፎም እናተደፍኡ ኣብዚ እናተቐተሉ ነዘን ኣብ ገደል እናተደብረዩ እዚ ደም እዚ ናይ ሰባት እዩ ናይዞም መናእሰይ ዝተገይፎም ዘልኳ ደቅና ብሓውነ ዲዶም ብገለፅ ቀዲፎም ትረኽቦም ተለና ደምና ሸና ደምና ነባዕና ኢና ንዛረብ ዘለና ጀነሳይዳዊ ኣገዛዛ ስርዓት ብልጽግና ብልዕሊ ህዝቢ ትግራይ መልክዓት ጀነሳይድ ነቃየረ ዘይፈጸሞ በደልን ግፍዕን ክሕደትን የለን ሰራዊት ብልጽግና ኣብ ልዕሊ ደቂ ኣንስትዮ ትግራይ ጽንታዊ ዓመፅን ክፍጽሙ ዘመላኽት መልእኽቲ አሕሊፍዩም ካብ አንደበት ሓሽከሩ ዝኾነ ባጫ ደበሌን ተፈጸሙ አረመኔያዊ ተግባር እንትክሕድ ይሰማዕዩም ከፍተኛ ጥንቃቄ የተደረገው አንድም ሲቪል እንዳትነካ ለምሳሌ ያን ጊዜ 16 የሚሆኑ ወታደሮች አድርገዋል ሴቶችን ደፍረዋል 16ቱንም ነው የቀጣሉ ሰብስበ ሴቶች እኮ አሁን በወንድ የተደፈሩት የኛ ወታደሮች ግን በሳንጃ ተደፍረዋል አንዲት ከተማ አንድ ሰው አልገደለም መከላከያ ሕዝውን ኣብ ልዕሊ ህዝቢ ትግራይ ጽንተት ዝፈጸሙ ስርዓት ብልጽግና ዳግም ወራር ምፍጻም ሰራዊትን ጋዕገልጠሙና በትግራይ ብምጽጋ ስፋሕቲ መድላዋትን ሓሊፉ ድማ መጥቃዕታት ናፈጸመ ከመዝርከብን እዚ ተግባር ኣብ ክንዲ ሰውረረ ግዛታዊ ሓድነት ህዝቢ ትግራይ ናብ ንውር ንምምላስን ብስንኪ ጽንተታዊ ወራር ዝተመዛበሉ ወገናትና ናብ መረበቶም ንምምላስን ነዚ ድማ እዩ ነቶም ዝፈጸመም ጀነሳይዳዊ ጽንተት ህዝቢ ኣብ ምክሓድን ምጥላምን ዝርከብ ነዚ ስርዓት ካብ ምስዓርን ካብ ምውዳቅን ካልእ ኣማራፂ ከመዘየለ ወሃብ ቃል ውድብ ህዝባዊ ናሕነት ትግራይ ህወሓት ኣይተ ሚካኤል ኣስገዶም ምስ ድምፂ ወያነ ትግራይ ኣብ ዝነበሮም ጻንሒት ገሊጾም ዝተጨፍጨፉ መናእሰይ ናትና ሰራዊትስ ክዳኖም መውፅኦም ካሊ ክዳን ቀይሮም ናትና ሰራዊት ተጨፍጨፉ ኢሉ ሓቀይ ባጫ ደበለ ይቀርቡ ነይሮም ሆነ ልዕሊ 20,000 ምርኮኛ ኣብ ትግራይ ላ መቐለ ከኣትተለኮ ፎቶሾፕ ኢሉኮ ገሊጹ እዚ ክሕደት ኣብ ልዕሊ ህዝቢ ትግራይ ተጥራሕ ዘይኮነስ ክሕደት ኣብ ልዕሊ ህዝቢ ኢትዮጵያውን ዝፈጸሞ ስርዓት እዩ ስለዚ ከምቲ ዝተባሃለ ህዝቡን ብሚድያታቶም ከም ዝመሰለ ነቲ ጀነሳይድ ዝቐጽል ምንቅስቃስ ይገብረለው እዚ ብሚድያ ጥራሕ ዘይኮነስ በአካል እውን ዙርያ መልስ ትግራይ ሓጺሮም ናብ ካልኣይ ዳግም ጀነሳይድ ከእትውና ይስዕሩ ስለዘለው ሓድሽ ነገር ኣይኮነን ካብዚኣቶም ይቅርታ ይንሓትትን ይቅርታ ሁሉ ኮይኖም ከምቶም ምሩኻቶም ይቅርታን ህዝቢ ትግራይ ጨፍጭፍና ኢና ዝብሉ ዝነበሩ ህዝቡን ንዕተቶም ወቂዕና ዘቢጥና ይቅርታ ገብሩ ምግባር እያ
ክቡራት ተኸታተልትና ናይ ዝዕለት ዜናታት ቀድሜ ምንተዛምና አንዲ አርዕስተ ዜና ነስማዕኩም። ደቂ ኣንስትዮ ትግራይ ጎና ጎኒ መኸተ ህዝቢ ትግራይ ባህለንን መንነተንን ኣብ ምዕቃብና ስራሕሉ ከም ዝመፃን ሕዚ እውን በዓል ኣሸንዳ ብዝግባእ ንምኽባር ኣጠናኺረን ክፅላሉ ከም ዘለወን ዳይሬክቶሬት ርክብ ህዝቢ ቢሮ ባህልን ቱሪዝምን ትግራይ ወይዘሮ ኢትዮጵያ ሕልፍ ገሊፀ። ነበር መራሒና ስውእ ተጋዳላይ መለስ ዜናዊ ዝኾነ ይኹን ረብሓ ከይስስዖ ፀገማት ህዝቢ ንኽፈትሕ ዝፅዕር ዝነበረን በርከት ዝበሉ ስራሕቲ ክዓውት ዝኽኣለን ምዕባለ ኢትዮጵያ ዘረጋገፀን ክብሉ ነባራት ተጋደልቲ ትግራይ ገሊፆም። ኣብ ምክልኻልን ምቁፅፃር ለበዳ ሕማም HIV ኤድስ ግደ መራሕቲ ሃይማኖት ዝለዓለ ምዃኑ ሓቢሩ። ኢራን ኣብ ዝሓለፈ ወርሒ ክልተ ሰራሕተኛታት ኤምባሲ ፈረንሳይ ኣብ ዲፕሎማስያዊ ምትፍናን ድሕሪ ምእታዎም ናብታ ሃገር ከይኣትዉ ከም ዝኸልኸለት ኣፍሊጣ ዝብሉ ቀንዲ ርዕሰ ዜናታት ዜና መጽሔት ዝምስዮት ናይሮም ዜና መጽሔት እንዳመርሐና ሹመይረብሶ ሜሮን ኣባዲ ምሳኹም መጻልየት ጌርና ምስ ተረፉ ምድላብ ራድዮ ኤፍኤም ማለ ክንገድፈኩም ሰሰናይ ንዓኹም ሰላም። ዜና መጽሔት ዜና መጽሔት ዜና መጽሔት ዜና መጽሔት